ብዛዕባ ሓይሊ ኣየር ኤርትራ ብሓፈሻ፣ ብዛዕባ በኹሪ መመረቕታ ሰልጠንቲ ኮሌጅ ኣቪየሽን ኤርትራ ድማ ብፍላይ፣ ንሰሙን መመላእታ ከነቕርቦ ዝቐነና ትሕዝቶ ሎሚ ክንዛዝሞ ኢና። ኣብ ናይ ሎሚ ትሕዝቶና ምስ ሓለቓ ስታፍ ሓይሊ ኣየር ኤርትራ ኮሎኔል ኣብርሃም ዑቕባስላሴ፣ ከምኡውን ምስ ኮሎኔል ሸካይ ረመዳን ኣልኣሚን ሓላፊ ስርሒትን በረራን ሓይሊ ኣየር ኤርትራ ዝተገብረ ቃለ መሕትት ሒዘልኩም ቀሪበ ኣለኹ። ሰናይ ምክትታል። ሕራይ ኮሎኔል ኣብርሃም ዑቕባስላሴ፣ ሓለቓ ስታፍ ሓይሊ ኣየር። መጀመርያ በዚ ትማሊ ዝረኣናዮ ዓቢ ዓወት፣ ንሕና እውን ናይ ሓጎስኩም መካፈልቲ ስለ ዝኾንና፣ እንቋዕ ሓጎሰኩም፣ እንቋዕ ናብዚ ኣብቅዓኩም ንብል። Thank you. ኮሎኔል፣ እዚ ትማሊ ዝረኣናዮ ውጽኢት ናይቲ ገለ ዓመታት ዝተገብረ ጻዕሪ እዩ። ከመይ ኢሉ እዩ ናብዚ ዓወት እዚ ከም ዝበጽሐ ቁሩብ ካባኻ ቃል ክንደሊ። ሕራይ፣ ከምዚ ግራጁዌሽን ከምዚ ዕብይ ዝበለ ኣየበልናን። ይኹን እምበር ቅድሚ ሕጂ እውን ካብ ቴክኒሻንስ፣ ካብ ፓይለትስ በብግዚኡ ግራጁዌት ዝገብሩ ነይሮምና እዮም። ከም ሓድሽ እውን ኣይኮነን። ናይ ሎሚ ቁሩብ ክስታይ ዝኾነ ናይ ኮሌጅ ምሩቓት ብናይ ኣድቫንስድ ዲፕሎማ፣ እቶም ተምሃሮ እውን ኩሎም በዚ ኮሌጅ ስለ ዝሓለፉ ብሓባር ይምረቑ ኣለዉ ማለት እዩ። ናብዚ ንምብጻሕ ከዓ ኦፍኮርስ ናይ ብዙሕ ወይ ናይ ኩሎም ኣካላት ኣባላት ሓይሊ ኣየር ውጽኢት እዩ። ብቴክኒሽያን፣ ብፓይለት፣ በቶም ናህና መማህራን ብኦም እዩ እዚ ኣብ ግብሪ ክውዕል ክኢሉ። ስለዚ ጻዕሪ ብዙሕ እዩ። ጻዕሪ ናይቲ ትምህርቲ እውን ካብ ኮሌጃት ዘለዉ ዶክተርስ፣ ፕሮፌሰርስ ሓደ ሓደ ማዕዳ ከመይ ክግበር ከም ዘለዎ እውን ምኽሪ ይህቡና ነይሮም። ኣብዚ ዝተገብረ ጽምብል እውን ከም ዝረኣኹሞ ካብቶም ምሳና ዝተሓባበሩ ነበሩ ከም ናይ ምስጋና ክስታይ እውን ወሲዶም። ስለዚስ ናይ ብዙሓት ኣካላት መንግስቲ እውን ሕብረት እዩ ኣብ ከምዚ ኣብፂሑና ማለት እዩ። ብዝተረኣየ ከዓ እኹል ዓቕሚ ብበረራ፣ ብቴክኒሻንስ፣ ብኻልእ ፊልድ እውን ተመሪቖም እዮም። ስለዚ ናይ ኩሉ ናይ ሓባር ውፅኢት እዩ ክብል ይኽእል። ሕራይ ኮሎኔል ኣብርሃም፣ እቲ ኮሌጅ ናይ ኣቪዬሽን ክህልወካ ማለት ክቡር ዋጋ ዝሓትት፣ ብዙሕ ወፍሪ ማላዊ፣ ገንዘባዊ፣ ፋይናንሳዊ ማለት እየ፣ ዝሓትት ስራሕ እዩ፣ ዕማም እዩ ማለት ክብድ ዝበለ እዩ። ከመይ ተፃዊርኩሞ ነዚ ሓሊፍኩም? እወ፣ ፋይናንሻሊ ብሓቂ ቀሊል ኣይኮነ። እቲ ዓቕሚ ሰብ፣ እቲ ዓቕሚ መምሃራን ካባና እዩ። ናይ መንግስቲ ሰራሕተኛ እዩ፣ ደሞዝተኛ እዩ። እቲ ካልእ ግን ሓቲትካ እዩ ማለተይ፣ ባጀት ሓቲትካ፣ በቲ ዘሎካ ባጀት፣ ካብ ባጀት ወፃኢ ክትከይድ ኣይትኽእልን ኢኻ። ንዕኡ እንዳካወንካ ይካየድ ነይሩ። ብዙሕ ከዓ ብባጀት ምኽንያት ከዓ ብዙሕ ፀገም ከዓ ኣይተራእየና፣ ኣይነበረን እውን። ምክንያቱም እቲ ሕቶና፣ እቲ ዝሓትት ዝነበረ ክስታይ እውን ብዙሕ ኣይኮነን። መሳለጥያ ከምዚ ሕጂ፣ ከምዚ ኣቐዲመ ከም ዝበልኩኻ፣ ኣቐዲሙ ትምህርቲ እውን ነይሩና እዩ። ናይ ሜንተናንስ ነይሩና እዩ። እቶም ናሃቶም መሳርሒ፣ እቶም ናሃቶም ዝመሃርሉ ነበሩ እውን ኣሎ። እቶም መማህራን ኣብኦም ዘለዉ። እቶም በረርቲ ከዓ፣ እተን ነፈርቲ ኣለዋ፣ እቲ ናህና ፓይለት ከዓ ኣሎ። እቶም ናህና ፓይለት ከዓ ኣቐዲሞም ብአን ዝሓለፉ፣ ኣብአን ዝተመኮሩ ንሳቶም እዮም እቶም መማህራን። ስለዚ ብዙሕ ንባጀት ዘጨንቕ ስታይ ዘብልስ ኣይነበረና። እዚ ናይ ኣቪዬሽን ኮሌጅ፣ ምስዚ ትማሊ ዝረኣናዮ፣ እሱ ጥራይ ድዩ ዓቕሙ ነይሩ፣ ፉል ካፓሲቲ ናቱ እሱ ጥራሕ ድዩ ዋላ ካልእ ዓቕሚ እውን ኣለዎ? ብሕጂ ዘሎ መደባትኩም ከ እንታይ ይመስል? ወል፣ እዚ መደብ ክቕጽል እዩ፣ ቀጻሊ እዩ። ንሕጂ ዘበልናዮ ኸዓ ፎር ሹር በቲ ዓቕምና ክኸዶ ዝኽእል ኢና ክስታይ ጌርና። ወል፣ ባይ ዘ ወይ፣ ናብ ኮሌጃት እውን ካልእ ተምሃሮ እውን ኣይንሰድድ ኢና ማለት ኣይኮነን። ንሰድድ ኢና፣ ሕጂ እውን ይኸዱ ኣለዉ። ግን ነዛ ዝሓለፈት ኮርስ ዝነበረ፣ እቲ ዝነበረ ኣብ ክስታይ ክኣቱ ዝኽእል፣ ምክንያቱም ክስታይ እውን እኮ ዓቕሚ እውን የድሊ እዩ። ስለዚ እዚኣቶም እዞም ዝረኣኻዮም ተምሃሮ ንሳቶም ኣትዮም፣ ንሶም ከዓ ግራጁዌት ይገብሩ። ሕጂ ከዓ ቀጻሊ እዩ፣ ክቕጽል እዩ። ኮሎኔል ኣብርሃም፣ ካብቲ ኣብ ትማሊ ዝረኣናዮ ናይ ምምራቕ ሓደ ዓቢ ዘሐጉስ ነገር፣ እቲ ዘይከም ካልእ፣ እዋ። ኣባላት ሓይሊ ኣየር ነዊሕ እዋን እውን ኣብኡ ዝገበሩ ኣብዚ ኮሌጅ ኣትዮም ኣፕግሬድ ገይሮም ብኩሉ ነገሮም እዋ። ኣብ በዚ ንብሎ ዘለና ናይ ኣድቫንስድ ዲፕሎማ ደረጃ ክምረቑ ምብቃዕ ነይሩ። እዋ። ሓደሽቲ ትማሊ ዝወረዱ መንእሰያት እውን ኣብቲ ኮሌጅ ከም ዝኣትዉ ተገይሩ። እዋ። ሃው ካም ንክልቲኡ ከምዚ ጌርኩም ክትጽንብርዎ ክኢልኩም? እቲ ጥቕሙ ኸ እንታይ እዩ? መልእኽቱ ኸ እንታይ እዩ? እወ፣ ዝነበሩ ሕጂ ሓድሽ ረኺበ ኢልካ በቲ ሓድሽ ጥራይ ክስታይ ክትብል ኣይኮንካን። እቶም ዝሓለፎም ንዕኦም እውን ከነምጽኦም ኣሎና። ምክንያቱ እቲ ስታንዳርድ ሕሎ እንድሕር ኮይኑ፣ እዚኦም ኣምጺኻ ኣዕቢኻ እቲኣቶም ክትገድፎም ክብተኽ እዩ። ስለዚ እዚኦም እውን እቲ ዕድል ይወሃቦም። ተዋህቦም ነቲ ክስታይ ክራይተርያ ከማልኡ ዝኸኣሉ ተጸንቢሮም ማለት እዩ። ምናልባት እኮ ገለ እንድሕር ክስታይ ካብቲ ደረጃኻ ክስታይ ዘየብሉ እንድሕር ኮይኖም፣ ዘየማልኡ እንድሕር ኮይኖም እኮ ክስታይ ማለተይሲ ኣብኡ ኣይኣትዉን እዮም። ግን እቲ ዝድለ ዝነበረ ክራይተርያ ከማልኡ ዝኽእሉ ንዓቶም ከዓ ምስኦም ጆይን ገይሮም ብሓባር እቲ ትምህርቲ ተኻፊሎሞ ማለት እዩ። ኣብዚ ከዓ ኣብ ምምራቕ ከዓ በፂሖም። ኮሎኔል ኣብርሃም፣ ብዙሕ ግዜ ከምዚ ዓይነት ናይ ምምራቕ ነገራት ክመጽእ ከሎ፣ እቲ ደረጃ እቲ ብቕዓት እዩ ሕቶ ዝኸውን። እወ። ብፍላይ ድማ ከምዚ ኣብቲ ስታንዳርድ ናቱ ማለት እዩ፣ እቲ እወ። መዐቀኒታቱ፣ እወ። ሓደ ብቕዓት ናይዞም ትማሊ ዝተመረቑ እወ። ኣበይ ደረጃ እዩ ዘሎ? ካልኣይ ምስኡ ዝኸይድ ድማ ኣብቲ ኢንተርናሽናል ስታንዳርድ ኣትዮም እዞም ትማሊ ዝተመረቑ በቲ ዝተመረቕዎ ነቲ ኣብ ካልእ ዓለም ዘሎ መዐቀኒታት ይማላእ ድዩ? እወ፣ ሕጂ እዞም ፍሬሽ ግራጁዌት ዝገበሩ ከም ዘለዎ ኣትዮም ከብሉ ይኽእሉ እዮም ክብለካ ኣይክእልን እየ። እዚኦም እቲ ናይ ኣድቫንስ ዲፕሎማ ረኺቦም ኣለዉ። ኣድቫንስ ዲፕሎማ ረኺቦም ግን ከም ሓድሽ ክስታይ ኮይኑ ክሰርሕ እንድሕር ኮይኑ፣ ነቲ ኣብቲ ዝኣትዎ ሞያ ፋሚላሪዜሽን ከድልዮ እዩ። ፓይለት ግን ኦፍ ኮርስ እዚኣቶም ፍሬሽ ፓይለትስ እዮም። ሕጂ ኣሳይን ክትገብሮም ከለኻ ኣብተን ዝምደቡለን ነፈርቲ ንሳቶም እውን ትሬኒንግ ከም ጀማሪ ዘይኮነ ከም ትሬኒንግ ኣድቫንስ ክስታይ ትምህርቲ እንድሕር ተዋሂብዎም ክሰርሕሉ ዘይክእሉ ምኽንያት የብሎምን። ክዋስኡ ይኽእሉ እዮም። ግን ትኽ ኢልካ ካብታ ቤት ትምህርቲ ወፂኻ ከም በይንኻ ክስታይ ስራሕ ወይ ከዓ ንስኻ እዚ ግበልካ ከተብሎም ኣይከኣልን። ምክንያቱም ሓደስቲ እዮም። ነቲ ዝብልዎ ንዕኡ ፋሚላራይዜሽን የድልዮም። ኮሎኔል ኣብርሃም፣ ብጣዕሚ እየ ዘመስግን። ምናልባት ናይ መወዳእታ ሕቶ ክትከውን እያ። እወ። ኣብቲ ካሪክለም፣ ብፍላይ እዚ ናይ ኣቪዬሽን ኮሌጅ እወ። ምህላው፣ እቲ ካሪክለም ብውሽጣዊ ዓቕሚ ከም ዝተሃንጸ እዩ ተዘሪቡሉ። እወ። እንታይ ማለት እዩ? ማለትሲ ምስቲ ካልእ ኣህጉራዊ መለክዒታት ዘለዎ ካሪክለማት ተወኪስኩም ዶ? እንታይ እዩ ሕጂ ማለት ኤርትራዊ ካሪክለም ጥራሕ ዲና ክንብሎ እዚ ዶስ ከመይ ዝመጸ እዩ? ኣመዓባብልኡ፣ ብቕዓቱ፣ እወ። ህዝቢ እንታይ መልሲ ክንህቦ ንኽእል? እወ፣ ሕጂ እዚ ምናልባት እቶም ናይ ኮሌጅ መምሃራን እንዲዮም ክምልስዎ ዝኽእሉ፣ ግን ንዓይ ከም ዝርድኣኒ እቲ ናይ ካሪክለም ከመይ ይኹን፣ ቅድም እውን ጠቒሰልካ ነይረ እየ። ናይ ደገ ዘለዉ ኤርትራውያን ሓደ ሓደ ዝሕግዙና ነይሮም። ናይ ምስጋና ወረቐት እውን ይወሃቦም ነይሩ። ንውከስ ኢና ምስኣቶም። ኣብ ኮሌጅ ማይ ነፍሕም ንውከስ ኢና። ግን እቶም ናህና ኣብኡ ዘለዉ እውን ብቑዓት ናይ ከምዚ ሞያ ዘለዎም ኣለውና። ሕጂ ዳርጋ ናይ ኤርፎርስ ናይ ባዕልና ካሪክለም ክስታይ ክበሃል ይከኣል። ነዚ ብኡ መሰረት እዮም ተቢሎም። ኦፍኮርስ ንሕና ዲማንድ ከዓ ኣሎ። እንታይ ክበሃል ኣሎ፣ እንታይ ዓይነት ትምህርቲ ክመሃሩ ኣለዎም፣ ካብቲ እዚ መምርሒ ይወሃቦም እዩ። ብኡ መሰረት ከዓ ካሪክለም ኣውፅኦም ክስታይ ይገብርዎ። ናይ ውሽጢ እዩ። ኮሎኔል ኣብርሃም፣ ብጣዕሚ እየ ዘመስግን። ምናልባት ሓጎስ እንድዩ፣ ሓጎስ ሃዋህው ከዓ ተፈጢሩ ኣሎ። ኣብ ውሽጥኻ እውን ሓጎስ ከም ዘሎ ርድኣኒ ኣሎ። ክትዛረበሉ ትደሊ መልእኽቲ ግን ክህልወካ ኢለ ተስፋ ገብር እሞ፣ እንታይ መልእኽትኻ በዚ ኣጋጣሚ? ዋ፣ ኣነ ኩላህና ተሓጒስና ኢና። ዘሐጉስ ግዜ እዩ። ንተመረቕቲ ዮሃና ክብል ይደሊ፣ ንህዝቢ ኤርትራ እውን ዮሃና ክብል እዩ ዝደሊ። ምክንያቱ እዚኣቶም መንእሰያት ብበረራ፣ ብጽገና ነፈርቲ፣ ብኤቪዮኒክስ፣ ብናይ ምክልኻል ኣየር፣ በዚ ብሓፈሻዊ ንሃገር ጽላል ክኾኑ ዝኽእሉ፣ ንሃገር ከውሕሱ ዝኽእሉ መንእሰያት ኢና ነፍሪ ዘለና። እዚኦም ከዓ ከም ሰብ ይተኣማመንሎም። ምክንያቱም ቅድሚኦም ዘለዉ እውን ኣለውና። እንታይ ከም ዝሰርሑ እውን ህዝቢ ኤርትራ ይፈልጥ እዩ። እዚኦም ከዓ ናቶም መቐጸልታ እዮም። ስለዚ ንተመረቕቲ ዮሃና፣ ንሃገር እውን ዮሃና። ብጣዕሚ ዘመስግን፣ የቐንየል። Thank you. ኮሎኔል ሼካይ ሮመዳን ኣልኣሚን፣ ሓላፊ ስርሒትን ትምህርቲ በረራን ኣብ ሓይሊ ኣየር ኤርትራ፣ መጀመርያ በዚ ትማሊ ዝረኣናዮ ሓደ ዓቢ ዓወት ርኢና፣ ዓቢ ዓወት ኣመዝጊብኩም። ንሕና እውን መካፍልቲ ናይዚ ሓጎስኩም ኮይንና ኣብ መንጎኹም ስለ ዝተረኸብና ሓበን እናተሰምዓና እንቋዕ ሓጎሰኩም፣ እንቋዕ ኣብዚ ኣብቅዓኩም ከኣ ንብል። ንሕና ከማን ብወገንና እንቋዕ ብደሓን መጺእኹም ብሽመይ ነመስግነኩም። ኣብ በዓልናን ኣብ ሓጎስናን ምክፋልኩም ብጣዕሚ ኣሐጒሱና እዩ። ኮሎኔል ሽሻይ፣ ትማሊ ዝረኣናዮ ሓደ እቲ ጽቡቕ ነገሩ፣ ምናልባት ንበዓል ጀነራል እውን ሓቲተዮም ነይረ። ኣቶም ገዳም ኣባላትኩም ከይተረፉ እዮም ኣብዚ ቤት ትምህርቲ ኣእቲኹም ኣፕግሬድ ጌርኩም። እቲ ሸነኻቱ ከኣ ኩሉ ብቕዓት ዘለዎም ኣባላት እዮም ትማሊ ክምረቑ ርኢና። ከመይ ክኸውን ክኢሉ እዚ? ከመይ ኣሰማሚዕኩሞ? እንታይ ጻዕሪ ጌርኩም? ክንደይ ሃልኪ ወሲዱልኩም? ንሱ እንታይ መስለካ፣ ኣብ ሓይሊ ኣየር ድሕሪ ናጽነት ካብ ምጅማሩ፣ ንኣብነት ፍሉጥ ንበረርቲ፣ ንቴክኒሻናት፣ ንምክልኻል ኣየር፣ ዝተፈላለየ እዘን ዓውዲታት ዘሎን ትምህርቲ ካብ ዴይ ዋን ካብ ዝትከል ሓይሊ ኣየር ተጀሚሩ ነይሩ። ንኸይድ ነይርና። ኩሎም እዞም ዝብለካ ዘለኹ ፓይሎት ነፍሪ ነይርና፣ ቴክኒሻን ነፍሪ ነይርና፣ ካልኦት ከማን እንዳ ወሰኽና ንኸይድ ነይርና። ሕጂ ነዊሕ ዝገበረ መስርሕን ጉዕዞን እዩ እዚ። ሰብ እንዳማዕበለ ይኸይድ ኣሎ። ሕጂ ብዚኣ ናይ ኣቪዬሽን ኮሌጅ ምትካልና ነሳ ነቲ ፍልጠትን ነቲ ትምህርትን ብሰፊሕን ብዓሚቕን ክኸይድ ምስቲ ኣብ ከባቢና ኣብ ዓለም ዘሎ ምዕባሌን ናይ ቴክኖሎጂን ናይ ትምህርትን ስታንዳርድስ ኮይኑ ኣፕግሬድ ክንገብሮ ክኢልና ኢና። እዚ ከማን ነዊሕ መስርሕ ዝወሰደ እዩ። ሕጂ እዚ ኣበይ ይሕግዘካ? ምስቲ ዘሎ ዓለም ምዕባለ ዝኸይድን ስታንዳርዳይዝ ዝኸውን ምስኡ እቲ ዘምሃርካዮ ከማን ኮምፒተቲቭ ዝኸውን ይወዳደር ይኽእል ምስቲ ከባቢና ንፍቲ ዓለም ዘሎ ክኸይድ ስለ ዝኸኣለ እዩ። ሕጂ ሓደሽቲ ኣመሪቕና፣ ናይ ቅድሚ ሕጂ ዝነበሩ ከውን ኣፕግሬድ ጌርና፣ በቲ ናይ ቲዮሬቲካል ፓርት ዘሎ ኣግፊሕና፣ ብናይ ኣይካኦ፣ ብናይ ኣየዛ፣ ብናይ ኤፍኤ ዝበሃል ገለ እቲ ስታንዳርድ ኣቢልና ኣፕግሬድ ጌርናዮም። ኣፕግሬድ እንድሕር ጌርናዮም ከ ንሳቶም ጻማኦም ናይዚ ትምህርቲ ሰርቲፋይ ክኸውን ስለ ዘለዎም ትማሊ ብዙሓት ካብኦም ተመሪቖም እዮም። ሕጂ ካብኦም ድሕሪ ሕጂ መምህራን ዝኾኑ ነቲ ሳይ እንዳኣግፍሑ እንዳኣምሃሩ ዝኸዱ ሰባት እዩ። ኣብ ናይ ፓይሎት ይኹን ኣብ ናይ ቴክኒሽያን ይኹን ኣብ ናይ ካሊእ ዓውዲታት ናይ ኤሌክትሮኒክስ ናይ ገለ ምስ ራዳር ምስ ሚሳይል ዝኸይድ እንዳማዕበለ ይኸይድ እዩ። እዚ እዩ እቲ ሓንቲ ሕጂ ሓንቲ ዓባይ ስቴፕ ዝገበርናዮ። ድሕሪ እዚ ኩሉ ምዕባለ ዝመፀ ዝነበረ ኣኩሙሌት እንዳገበረ ይኸይድ ዝነበረ ኣብዚኣ በፂሕና። ሕጂ ድሕሪ ሕጂ ከማን እንዳገፍሐ ሞር እንዳጎየና ክንኸይድ ኢና ንቕድሚት ማለት እዩ። ኮሎኔል ሸካይ፣ ምናልባት ምስ ልክዕ ሰብ ኣብዚ ጉዳይ ይዛረብ ስለ ዘለኹ ብጣዕሚ እየ ዝሕጎስ። ኤክስፖዠር ዘለካ ምኩር ኣብራሪ ኢኻ። በቲ ዝሓለፍካዮ እውን በቲ ኢንተርናሽናል ስታንዳርድ ብዙሕ መዐቀኒታት ዘለካ ሰብ ኢኻ። እዚ ትማሊ ዝረኣናዮ ዝተመረቐ ተምሃራይ በቲ እስኻ ናትካ መዐቀኒ ክሪኦ ክፍትን ዕድል እንድሕር ሂብካኒ፣ ብቕዓቱ ኣብ ምንታይ ደረጃ እዩ ዘሎ? ልክዕ ብቑዕ ተምሃራይ ፈርዩ ዶ ክንብል ንኽእል? ሕራይ፣ ንሕና ተማሃርናዮ፣ ኣነ ምሩቕ ናይ ኤር ኣካደሚ ሲራ እየ። ተመሪቕና፣ ተመክሮ ዘለዎ ካብ 50ታት ዝጀመረ እዩ። ንሕና ኣብ 82 ኢና ግራጁዌት ጌርና ማለት እዩ። ብተሊንቴን ብኢኩቫለንት ቱ ዲግሪ እቲ ናትና። ሕጂ እዚ ነዊሕ ዝገበረን ትማሊ ዝረኣናዮን ትሮቦ ማች ዝገብር እዩ። ኣነ ግራጁዌት ዝገበርና ኣሎ። ዳርጋ ከምዚ ኢና ግራጁዌት ዝገበርናዮ። በቲ ናይ ሴረሞኒ እንድሕር ርኢኻ ማለት እዩ። በቲ ናይ ፍልጠት እቲ ትምህርቲ ዝቐሰሞ ዳርጋ ከምኡ ክብል ይኽእል እየ። ኦፍ ኮርስ ብዙሕ ጻዕሪ ክድልየና እዩ፣ ግን ኣብኡ ንኸይድ ስለ ዘሎና እዩ። እቲ ተመክሮ ዝነበርና፣ እቲ ተመክሮ ናይቲ ኣነ ዝነበርኩን ክረኣይ እንከለኹ ዳርጋ ብጣዕሚ ይመሳሰል እዩ፣ ብኸምኡ እዩ። ሕጂ ዓመታ ድሕሪ ዓመታ ምስ ምጻእኹም ሞር ስታይ ክትርእዩ ኢኹም፣ ሞር ምዕባለ ክትርእዩ ኢኹም። ጠጠው ኣይንብል ኢና። We are moving forward፣ ንኸይድ ኢና ዘሎና። ወኢንሻላ ኩሉ ኣባልናን ህዝብናን ምክልኻልናን ምክልኻል ኣየርናን ፓይሎታትና ከማን እንዳማዕበሉ እንዳገፍሐ ክኸይድ ስለ ዝኾነ ተስፋ ብዙሕ ኣሎኒ። You will see more than the next graduation ኢንሻላ። ካብ እቲ ዘሐጉሰካ ነጥቢ ኣብዚ ናይዞም ተምሃሮኻ፣ እዞም ተምሃሮኹም ኣብ ኣቪዬሽን ኮሌጅ ዝነበሩ እንታይ ነይሩ ኮሎኔል? ዌል፣ እቲ ድሕሪ ባይታ ዝነበረ እቲ ካብኡ ክብገስ ይኽእል እየ ኣነ ኣብኡ ስለ ዘለኹ ስለ ዝፈልጦ። ሓደ እቲ ትብዓት ናቶም፣ እቲ ኒሕ ምባል፣ እቲ ዲሲፕሊን ጌርካ ክትመሃርን ክትምህርን ፍልጠትካ ኣብ ካልኦት ትሕተኻ ዘሎ ምሕላፍ፣ እዚ ኩሉ ድሕሪ ባይታ ዝነበረ ናይቲ ኣባልና እዩ። ትማሊ ከማን እቲ ግራጁዌት ዝገበረ ጸማኡ ክረክብ ክኢሉ፣ እቲ ዝማዕበለ ከማን ከምኡ፣ መምህራን ከማን እቲ ፍልጠት ዘቕሰምዎ ዝሃብዎ ከማን ኣብቲ ኣባላት ሪፍሌክት ገይሩ ስለ ዝነበረ ርኢናዮ። ሕጂ ብኩሉ ክትሪኦ ከለኻ ሲ ብጣዕሚ ዘሐጉስ እዩ። ርኢኹም ኢኹም፣ ስኢልኩም ኢኹም፣ ክትዝርግሖ ኢኹም። ህዝብናን ሰብናን ኩሉ ደገን ውሽጥን ዘሎ ክሪኦ ስለ ዝኾነ ሲ I'm very proud፣ ብዛዕባ እዚ ብጣዕሚ ሕጉስ እየ። ሕቶ እንድሕር መሊሳያ ሲ ከምኣ ትመስለኒ። መሊስካ ብጣዕሚ። Thank you። ኣብ ኣቪዬሽን ኮሌጅ ከምዚ በረራ ጥራይ ኢኻ ትፅበ፣ ከምዚ ክትሰምዖ ከለኻ ሲ ብዙሕ ከዓ ብፍላይ ከምዚ ናትና ንኣብነት ብደገ ኮይኑ ዝሪኦ ሰብ ምናልባት ከዓ ፅገና ገለ እውን ገለ ክህሉ ይኽእል ገለ ኢልካ ትሓስብ ማለት ሲ ከምዚ ስታይ። ኣብቲ ትማሊ ዝነበረ ዓውድታት ብዙሕ ዓውድታት እዩ ነይሩ። ላይክ ፎር በበይኖም ኣርባዕተ ስታያት ነይሮም። ናይ ፍላይት ነይሩ፣ ኤርፍሬም ኤንድ ፓወር ፕላንት ኢንጂነሪንግ ዝበሃል ነይሩ፣ ኣቪየክስ ኢንጂነሪንግ ዝበሃል ሰሚዕና፣ ራዳር ኤንድ ኤሌክትሮኒክስ ሜንተናንስ ኢንጂነሪንግ ዝብል እውን ነይሩ። ስለምንታይ እዚ ኩሉ? እወ፣ ሓቅኻ ኢኻ። እታ ሕቶ እቲ ፓይሎት ዘምሃርካዮ ቅድም እቲኣ ነፋሪት እንታይ ምዃና ተምህሮ፣ ምብራር ተምህሮ ኢኻ። ነፋሪት ግን 1100 ፓርትስ ዘለዋ ኣካላት እዩ ዘለዋ። ካብ ኢንጂን ፓወር እንድሕር ኢንጂን እዩ፣ ኤርፍሬም ኣሎ፣ እቲ ቅርፂ ናታ፣ እቲ ባዲ ናታ፣ ውሽጣ ግን ብዙሕ ነገራት እዩ ዘሎ። ራዳር ድዩ፣ ካልእ ድዩ፣ ካልእ ኤሌክትሮኒክ፣ ናይ ኮሙኒኬሽን፣ ናይ ኣቪዮኒክስ፣ ናይ ናቪጌሽን ብዙሕ እዩ ዘለዋ። እዚ ኩሉ ነፍሱ ዝኸኣለ ዓውዲ ነቲ ኢንስፔክት ትገብር፣ ነቲ ሪፔር ክትገብር፣ ክትዕሪ፣ ነቲ ነፋሪት ሬዲ ክትገብራ ብዙሕ ስራሕ እዩ ዝስራሕ። ሽዑ ሬዲ ምስ ኮነት መፂኡ ፓይሎት ኣተስዮ ክበርር እንከሎ ንሳ ጥራሕ ኢና ንርኢ። ንሱ ጥራሕ ኣይኮነን። እቲ ካሊእ ኸ ብጀካ እዚ ብዙሕ ዓውድታት ዘሎና። ናይ ማሕደር ኣሎ፣ ናይ ካልእ ኣሎ፣ ናይ ካልእ ኣሎ፣ ናይ ላይብራሪ ኣሎ፣ ናይ ብዙሕ ዓውድታት እዩ ዘሎ። እቲ ዘይተጠቐሰ ትማሊ ግን ነምህሮ ኢና ዘሎና። ቢኮዝ ትካልሲ ብዙሕ ስታይ ዘለዎ፣ ሎጂስቲክ ኣለዎ፣ ካልእ ኣለዎ፣ ካልእ ኣለዎ፣ ካልእ ኣለዎ። እዚአን ቀንዲ ተጠቒስካን ሕጂ ምስቲ ናይ ኣብ ኤርፎርስ በረራን ነፋሪትን በቲ ካሊእ ኸ ናይ ኤር ዲፌንስ ራዳር ኣሎካ፣ ሚሳይል ኣሎካ፣ ሲስተማት ኣሎ፣ ብዙሕ ነገራት እዩ ዘሎ። በብዓይነቱ ራዳር ከም በብተፈላለየ ዓይነት ስለ ዘሎ፣ ተኳሲ በብዓይነት ስለ ዘለዎ ይፈላለዩ። ነፍሲ ዓውዲ ብሓባር ኣሎ፣ ስፔሻላይዝ ምግባር ነናታ ክትምሃር ኣለኮ። እዚ ግዜ ዝወስደልካ እዩ፣ እንዳማዕበልካ ሰብ ትኸይድ እዩ። ሕጂ ሲ ገፊሕ እዩ። ብጀካ እዚኣተን ብዙሕ ኣሎ ማለት እዩ፣ ዘይተጠቐሰ። ግን መወዳእታ እቲ ስራሕ ንሪኣ ሲ ነፋሪት ኣብ ሰማይ እንድሕር ትበሪ ኮይና ወይ ኤር ዲፌንስ ዝኾነ ጸላኢ መሲሉ እንድሕር ሚሳይል ተኩሱ ወይ ርእይዋ ኣበይ ከም ዘላ እቲ ኣዚዝዎ ተኩሱ፣ እዚ ኩሉ መስርሕ ብዙሕ ዝሓትትን ዝስራሕን ዘሎን እዩ። ድሕሪኡ እታ ውፅኢት ትሪኣ እዚኣ፣ እታ ውፅኢት መወዳእታ እዚኣ፣ ወይ ነፋሪት ወይ ስታይ ትርኢ ማለት እዩ። ግን ብዙሕ እዩ ዘሎ እቲ ትምህርቲ። ስለዚ እቲ ዓውዲታት ብዙሕ እዩ። ካብ ዘይተጠቐሰ ብዙሕ እዩ ዘሎ። ምናልባት ምስዚ ናይ ትማሊ መመረቕታ ጥራሕ ዝተተሓዘ ሓፂር ቃለ መጠይቕ ኢና ክንገብር መፂና። ብዝሃብካኒ እና ዕጉብ እየ። ናይ ሓጎስ መልእኽቲ ግን ኩሉ ግዜ ካብ ውሽጢ ኣሎ ዝመፅእ እሞ፣ በዚ ኣጋጣሚ እንታይ ክትብል ትደሊ? ቀዳማይ የቐንየለይ፣ ሓጎሰና ንዓና ንኩሉ ህዝብና እብል። ኣነ ብጣዕሚ ሕጉስ እየ ኣብዚ ደረጃ ምብፃሕና። ድሕሪ እዚ ኩሉ ሳዕሪ ይካየድ ዝነበረ፣ ዘይረአ ዝነበረ፣ ብከምዚ ተቓሊሑ ክረአ እምበር ብዙሕ እዩ እቲ ስታይ። ስለዚ ኣነ ብጣዕሚ ሕጉስ እየ፣ ከም ኣባል፣ ከም ሓላፊ ኣብ ኤርፎርስ ስለ ዘለኹ ብጣዕሚ ሕጉስ እየ። ንህዝብና ንመንግስትናን ከማን እንቋዕ ኣብዚ ኣብፅሓና፣ እዚ ሳዕሪ ተኻየደ። ብጣዕሚ ሕጉስ እየ። I'm very proud. Thank you very much. የቐንየለይ። ዝኸበርኩም ሰማዕትና፣ ትሕዝቶና በዚ ፈጺምና ኣለና። ኣብ ካልእ ትሕዝቶ ክሳብ ንራኸብ፣ ደሓን ቀንዩ።